ሰላም ዝኸበርኩም ተኸታተልቲ ሲኔማ ሰመረ፣ ዕለታዊ ዜና ስፖርት ሒዘልኩም ቀሪበ ኣለኹ። ንምክትታልኩም ብኽብሪ ይዕድም። ንመበል 70 ግዜኡ ኣብ ምክያድ ዝርከብ ጁልስ ዴ ዳንከርክ ቀዳም 23 ግንቦት ብራብዓይ መድረኹ ኣብ ዝቐጽለሉ ኣባል ሞቪስታር ኤርትራዊ ናትናኤል ተስፋጽዮን ቀዳማይ ኮይኑ ተዓዊቱ። ኣብዛ ተቐዳደምቲ 167.2 ኪሎ ሜትር ዝሸፈኑላ መድረኽ ናትናኤል ካብታ ሽዱሽተ ተቐዳደምቲ ሒዛ ዝነበረት ቀዳመይቲ ጉጅለ ጸወታ ንኽዛዘም ኣስታት 300 ሜትሮ ምስ ተረፎ ብዝኸፈቶ መጥቃዕቲ እዩ ንውድድሩ ብ4 ሰዓትን 19 ካልኢትን ቀዳማይ ኮይኑ ተዓዊቱ። ኣባል ዴኬታሎን ቤልጁማዊ ስታን ድዌሎፍ ብ3 ካልኢት ድሒሩ ካልኣይ ተርታ ክሕዝ እንከሎ፣ ኣባል ኔት ካምፓኒ ኢኒዮስ ጀርመናዊ ኪም ሃይዳክ ድማ ብ7 ካልኢት ድሒሩ ሳልሳይ ተርታ ሒዙ። ኣብዛ መድረኽ ብምዕዋቱ ሻውዓይ ናይ ፕሮፌሽናል ዓወቱ ዝተጓናጸፈ ናትናኤል ተስፋጽዮን ዘመዝገቦ ዓወት ኣብ ድሮቲ ረዚን ሃገራዊ በዓል ናጽነት ዝተመዝገበ ብምዃኑ ናቱ ንሃገሩ ኤርትራ ዘበርከተላ ዓቢ ህያብ እዩ። ብዘይካዚ ናትናኤል ተስፋጽዮን መበል 27 ዓመቱ ኣብ ዝረገጸላ ዕለት እዩ ናይ መድረኽ ዓወት ሰኒዱ። ናትናኤል ድሕሪ 707 መዓልታት ወይ ድማ ድሕሪ 106 ውድድራት እዩ ናብ ጎደና ዓወት ተመሊሱ። ኤርትራ ብመንገዲ ናትናኤል ተስፋጽዮን ኣብዚ ውድድር ንፈለማ ግዜ ናይ መድረኽ ዓወት ዘመዝገበት ሓዳስ ሃገር ኮይና። ናይ መወዳእታ ናይ መድረኽ ዓወት ሞቪስታር ኣብዚ ውድድር ቅድሚ 20 ዓመትን 16 መዓልታትን ዝተመዝገበ እዩ። ናትናኤል ድማ ናይ መድረኽ ዓወት ብምምዝጋብ ነቲ ንኽልተ ዕቑዳት ዝኸደ ጻምእ ሞቪስታር ኣብ ዳንከርክ ከርውዮ በቒዑ። በዚ መሰረት ኣብ ሓፈሻዊ ግዜ ኒውዚላንዳዊ ኣባል ሬድ ቡል ቦራ ላውረንስ ፒቸ መሪሕነት ናይዚ ውድድር ሒዙ ናብ ሓምሸይትን ናይ መወዳእታን መድረኽ ኣትዩ ኣሎ። ዕዉት ራብዓይ መድረኽ ናትናኤል ተስፋጽዮን ብ7 ካልኢታት ድሒሩ ካልኣይ ተርታ ሒዙ ኣሎ። ኣብ ናይ ነጥቢ ላውረንስ ፒቸ ብ37 ነጥቢ ቀዳማይ ኮይኑ ክመርሕ እንከሎ፣ ናትናኤል ተስፋጽዮን ብ15 ነጥቢ ሓምሻይ ተርታ ሒዙ ኣሎ። ብጋንታ ናይ ናትናኤል ተስፋጽዮን ሞቪስታር ቀዳመይቲ ኮይና ትመርሕ ኣላ። እዚ ውድድር ጽባሕ ሰንበት ብሓምሻይ መድረኹ ኣብ ዝዛዘመሉ ተቐዳደምቲ 181.3 ኪሎ ሜተር ዝርሕቀታ ውድድር ከካይዱ እዮም። ንመበል 109 ግዜኡ ኣብ ምክያድ ዝርከብ ጂሮ ዲ ኢታልያ ቀዳም 23 ግንቦት መበል 14 መድረኹ ኣብ ዝቐጽለሉ ዴንማርካዊ ዮናስ ቪንጌጋርድ ንፈለማ ግዜ መሪሕነት ናይዚ ውድድር ተረኪቡ። እዛ መድረኽ ጂሮ ዲ ኢታልያ ንፈለማ ግዜ ካብ ዓቐብ ዝጀመረላ ተቐዳደምቲ ኣብ መንቅዕራር ዘለዎ ዓቐብ ውድድሮም ዝዛዘምሉ 133 ኪሎ ሜተር ክጓዓዝ እዩ መደብ ወጺኡ ኣሎ። ኣብ ክሮኖሜተር ብዝሃረሞ ድኹም ግዜ ብቕዓቱ ብብዙሓት ተንተንቲ ክውቀስ ዝጸንሐ ኣባል ቲም ቪዝማ ዮናስ ቪንጌጋርድ ጸወታ ንኽዛዘም 4.8 ኪሎ ሜተር ምስ ተረፎ ብዝኸፈቶ በይንኣዊ መጥቃዕቲ ንውድድሩ ብ3 ሰዓትን 53 ደቂቕን 1 ካልኢትን ብምዝዛም ንሳልሳይ ግዜኡ ኣብ ዓቐብ ንዝተዛዘመት መድረኽ ጂሮ ዲ ኢታልያ ናይዚ ዓመት ተዓዊቱላ። ኣባል ዴኬታሎን ኦስትርያዊ ፌሊክስ ጋል ካብ ቪንጌጋርድ ብ49 ካልኢት ድሒሩ ካልኣይ፣ ኣባል ሬድ ቡል ቦራ ኣውስትራልያዊ ጃይ ሂንድለይ ድማ ብ58 ካልኢት ድሒሩ ሳልሳይ ተርታ ሒዙ። ድሕሪ ሓምሻይ መድረኽ መሪሕነት ናይዚ ውድድር ዝተረከበ ፖርቹጋላዊ ኣባል ባሕሬን ኣልፎንሶ ኡላሊዮ ካብ ቪንጌጋርድ ብ2 ደቂቕን 49 ካልኢትን ድሒሩ መበል 15 ተርታ ብምሓዝ መሪሕነቱ ንቪንጌጋርድ ከረክብ ተገዲዱ። ኣብዛ መድረኽ ኤርትራዊ ኣማኑኤል ገብረእግዚኣብሄር ብ26 ደቂቕን 29 ካልኢትን ድሒሩ መበል 53 ተርታ ሒዙ ውድድሩ ፈጺሙ። ዕዉት መበል 13 መድረኽ ዮናስ ቪንጌጋርድ በዚ ዓወት ተሓጊዙ መበል 51 ናይ ፕሮፌሽናል ዓወቱ ኣመዝጊቡ። ቪንጌጋርድ ኣብ ዝተወዳደረሎም 52 ናይ መድረኽ ውድድራት ብውሕዱ ኣብቶም 20 ናይ መድረኽ ዓወት ከመዝግብ ክኢሉ። 51 ዓወታት ዮናስ ቪንጌጋርድ ኣብ ሸሞንተ ሃገራት ዝተመዝገባ እየን። ቪንጌጋርድ መበል 298 ተቐዳዳማይ ኣብ ጂሮ ዲ ኢታልያ መሪሕነት ዝሓዘ ተቐዳዳማይ እዩ። ብዘይካዚ ቪንጌጋርድ ድሕሪ ማድስ ፔደርሰን ንጂሮ ዲ ኢታልያ ብግዜ ክመርሖ ዝኸኣለ ካልኣይ ዴንማርካዊ ኮይኑ። ብሓፈሻዊ ግዜ ቪንጌጋርድ ብ56 ሰዓትን 8 ደቂቕን 41 ካልኢትን መሪሕነት ጂሮ ተረኪቡ። መሪሕነቱ ብቪንጌጋርድ ዝተወሰዶ ኣልፎንሶ ኡላሊዮ ብ2 ደቂቕን 26 ካልኢትን ድሒሩ ካልኣይ፣ ኣባል ዴኬታሎን ኦስትርያዊ ፌሊክስ ጋል ድማ ብ2 ደቂቕን 50 ካልኢትን ድሒሩ ሳልሳይ ተርታ ሒዙ ኣሎ። ብነጥቢ ኣባል ዩናይትድ ኣረብያን ኤምሬትስ ኤኳዶራዊ ጆናታን ናርቫኤዝ ብ131 ነጥቢ መሪሕነት ተረኪቡ። ፈረንሳዊ ፖል ማግኔር ብ130 ነጥቢ ናብ ካልኣይ ተርታ ወሪዱ። ኣባል ትሬክ ኢጣልያዊ ጆናታን ሚላን ብ76 ነጥቢ ሳልሳይ ተርታ ሒዙ። ዮናስ ቪንጌጋርድ ብ161 ነጥቢ ኣብ ናይ ዓቐብ ዝነበሮ መሪሕነት ኣስፊሕዎ። ሆላንዳዊ ኣባል ኤፍ ኤዱኬሽን ቫርዲ ቫንደርሊ ብ77 ነጥቢ ካልኣይ፣ ኢጣልያዊ ኣባል ትሬክ ጁልዮ ቺኮነ ብ75 ነጥቢ ሳልሳይ ተርታ ሒዙ ኣሎ። ቪንጌጋር ሮዛ ማልያ ተረኪብዋ ብምህላዉ ቫንደርሊ ኣብ መበል 15 መድረኽ ማልያ ኣንበሳ ዓቐብ ተኸዲንዋ ከኣትዩ። ካብ መሪሕነት ሮዛ ማልያ ዝወረደ ኣልፎንሶ ኡላልዮ ኣብ ናይ ብሉጽ መንእሰይ ዝነበሮ መሪሕነት ዓቂቡ። ብጋንታ ቲም ቪዝማ መሪሕነት ተረኪባ። ብሩኖ ፈርናንደዝ ብሉጽ ተጻዋታይ ፕሪምየር ሊግ ናይዚ ዓመተ ስፖርት ብምዃን ተዓዊቱ። ብሩኖ ቅድሚ ነዚ ዝዓበየ ውልቃዊ ሽልማት ምዕታሩ ብኻልኣይ ደረጃ ዝስራዕ ብማሕበር ጸሓፍቲ ኩዕሶ እግሪ ዓዲ እንግሊዝ ንዝዕደል ሽልማት ተዓዊቱሉ ምንባሩ ዝዝከር እዩ። ብሩኖ ፈርናንደዝ ዝሓለፈ ሰሙን ክለቡ ማንቸስተር ዩናይትድ ኣብ ኦልድ ትራፎርድ ንኖቲንግሃም ፎረስት 3 ብ2 ኣብ ዝሰዓረትሉ ግጥም ሓንቲ ናይ ሸቶ ቀረብ ብምግባር ምስቲ ቅድሚ ሕጂ ብቴሪ ዳንኤል ኦንድርን ኬቨን ዴ ብሩነን ተታሒዙ ዝጸንሐ 20 ናይ ሸቶ ቀረባት ኣብ ሓደ ናይ ውድድር ዓመት ክበጽሖ ከም ዝኸኣለ ዝፍለጥ እዩ። ጽባሕ ሰንበት ኣንጻር ብራይተን ኣብ ዘለዎ ግጥም ተወሳኺት ቀረብ ምስ ዝገብር ድማ ነቲ ኣብ ሰለስቲኦም ተሓጺሩ ዝርከብ ክብረ ወሰን ናብ ናይ ብሕቱ ከሰጋግሮ እዩ። ብዘይካዚ ብሩኖ ኣብዚ ናይ ውድድር ዓመት ሸሞንተ ሸቶ ብምምዝጋብ ማንቸስተር ዩናይትድ ሳልሳይ ተርታ ሒዛ ዝቕጽል ዓመት ሱታፊያ ኣብ ሻምፒዮንስ ሊግ ኤውሮጳ ከተረጋግጽ ልዑል ግደ ምጽዋቱ ኣይርሳዕን። ብሩኖ ፈርናንደዝ ኣብዚ ዓመት ብዝፈጠሮ 132 ዕድላት ነቲ ድሕሪኡ በዚ ረቋሒ ዝኽተሎ ዶሚኒክ ስቦዝላይ ብ43 ይበልጾ። ብሩኖ ፈርናንደዝ ድሕሪ 2011 ንኔማንያ ቪዲች ተኸቲሉ ንሽልማት ብሉጽ ተጻዋታይ ፕሪምየር ሊግ ዝበቕዐ ፈላሚ ተጻዋታይ ማንቸስተር ዩናይትድ ኮይኑ። ብሩኖ ፈርናንደዝ ነዚ ሽልማት ዝበቕዐ ንተጻወቲ ኣርሰናል ዴቪድ ራያ፣ ጋብርኤል ማግሃላስን ዴክላን ራይስን፣ ተጻወቲ ማንቸስተር ሲቲ ኣንቶኒዮ ሰሜንዮ፣ ኤርሊንግ ሃላንድን ኣጥቃዓይ ብረንትፎርድ ኢጎር ቲያጎ፣ ኣከፋፋሊ ኖቲንግሃም ፎረስት ሞርጋን ጊብስ ዋይትን በሊጹ እዩ። ኣብ ተመሳሳሊ ዜና፣ ወዲ 21 ዓመት ተጻዋታይ ማንቸስተር ሲቲ ኒኮ ኦራይሊ ብሉጽ መንእሰይ ተጻዋታይ ፕሪምየር ሊግ ኮይኑ ተሸሊሙ። ሓደ ካብ ብርቂ ርኽበታት ተጻወቲ ፕሪምየር ሊግ ናይዚ ዓመት ዝነበረ ኦራይሊ፣ ካብ 34 ናይ ሊግ ግጥማት ክለቡ ኣብ ዝረኸቦም ናይ ምስላፍ ዕድላት ሓሙሽተ ሸቶ ከመዝግብ እንከሎ፣ ሰለስተ ድማ ናይ ሸቶ ቀረባት ገይሩ። ካብ ወዲ 8 ዓመት ጀሚሩ ኣብ ኣካዳሚ ሲቲ ዝዓበየ ኦራይሊ፣ ኣብዚ ዓመት ብሰሪ ዘንጸባርቖ ድንቂ ብቕዓት ዝሓለፈ ዓመት ወርሒ ሕዳር ጸውዒት ሃገራዊት ጋንታ እንግሊዝ ዝረኸበ ኮይኑ፣ ዝመጽእ ወርሒ ኣብ ዝካየድ ዋንጫ ዓለም ድማ ኣባል ናይታ ብቶማስ ቱሸል ዝተመርጸት 26 ተጻወትታ ዘፍለጠት ሃገራዊት ጋንታ እንግሊዝ እዩ። ኦራይሊ ነዚ ሽልማት ክዓትር ዝበቕዐ ንወዲ ጋንቱ ሪያን ቸርኪ፣ ንተጻወቲ ቦርንማውዝ ጁኒየር ክሩፒን ኣሌክስ ስኮትን፣ ንኣከፋፋሊ ማንቸስተር ዩናይትድ ኮቢ ማይኑ፣ ንተኸላኸላይ ኒውካስል ሉዊስ ሆል፣ ንተኸላኸላይ ብረንትፎርድ ካዮደን ንኣከፋፋሊ ዌስትሃም ማቲያስ ፈርናንደዝን በሊጹ እዩ። ፖርቹጋላዊ ኣጥቃዓይ ስዑዳዊት ክለብ ኣልነስር ጃኦ ፌሊክስ ንወዲ ሃገሩን ወዲ ጋንቱን ክርስቲያኖ ሮናልዶ በሊጹ ብሉጽ ተጻዋታይ ሊግ ስዑድ ዓረብ ብምዃን ተሸሊሙ። ኣልነስር ኣብ ዝሓለፉ መዓልትታት ድሕሪ 2018-19 ንፈለማ ግዜ ዘውዲ ሻምፒዮን ሊግ ስዑድ ዓረብ ከም ዝደፍአት ዝዝከር እዩ። ብሉጽ ተጻዋታይ ናይዚ ዓመት ድማ ካብታ ብሆርጌ ጀሱስ እትዕለም ጋንታ ክስመ ከም ዝኾነ ከም ትሑዝ ተወሲዱ ጸኒሑ። ኣብ መወዳእቱ ድማ እቲ ዝሓለፈ ዓመት ወርሒ ሓምለ ብጻውዒት ሮናልዶ መሰረት ናብ ኣልነስር ዝፈረመ ጃኦ ፌሊክስ ብሉጽ ተጻዋታይ ናይዚ ዓመት ናይቲ ሊግ ብምዃን ንሽልማት በቒዑ። እግሩ ኣብ ሊግ ስዑድ ዓረብ ካብ ዘንብር ኣገዳስነቱ ኣብታ ጋንታ ካብ ግዜ ናብ ግዜ ክደምቕ ዝኸኣለ ፌሊክስ ኣብ ኩሎም ውድድራት ኣልነስር ኣብ ዘካየዶም 47 ግጥማት 26 ሸቶ ከመዝግብ እንከሎ 19 ድማ ናይ ሸቶ ቀረባት ገይሩ። ካብዞም ኣሃዛት እቲ 20 ሸቶን 14 ቀረብን ኣብ ናይ ሊግ ግጥማት ዝገበሮም ናይ ሸቶ ኣበርክቶ እዮም። ናይ ቅድም ዓላሚ ሊቨርፑል ስጳኛዊ ራፋኤል ቤኒተዝ ንግሪኻዊት ክለብ ፓናቲናኮስ ክዕልም ድሕሪ ምጽናሕ ብሰንኪ እታ ጋንታ ከተመዝግቦ ዝጸንሐት ድኹም ውጽኢት ድሕሪ 7 ወርሒ ናይ ስራሕ ግዜኡ ካብታ ጋንታ ተባሪሩ። ዝሓለፈ ዓመት ወርሒ ጥቅምቲ ኣሰልጣኒ ፓናቲናኮስ ኮይኑ ዝተቖጽረ ቤኒተዝ ዓመታዊ ክወስዶ ብዝጸንሐ 4.4 ሚልዮን ፓውንድ ኣብ ታሪኽ ኩዕሶ እግሪ ግሪኽ እቲ ዝለዓለ መሃያ ክበቅዕ ዝጸንሐ ኣሰልጣኒ ጸኒሑ። ብጂያኒስ ኣላፎንዞ ትውነን ፓናቲናኮስ ቤኒተዝ ካብ 41 ግጥማት ናይዚ ዓመት 10 ስዕረት ድሕሪ ምምዝጋብ እዩ ኣሰናቢታቶ ትርከብ። ንፓናቲናኮስ ክሳብ ዙር 16 ግጥማት ኤሮፕያን ሊግ ዘብጽሓ ቤኒተዝ ኣብ ናይ ደርቢ ግሪኽ ኣንጻር ኦሎምፒያኮስ ኣብ ሜድኡ 2-0 ድሕሪ ምርትዑ እዩ ሕቶታት ክለዓለሉ ጀሚሩ። ኣብ መወዳእትኡ ድማ ፓናቲናኮስ ራብዓይ ተርታ ሒዛ ውድድራ ብምውዳእ ዝቕጽል ዓመት ኣብ ክንዲ ኣብ ኤሮፕያን ሊግ ኣብ ኮንፈረንስ ሊግ ክትሳተፍ እያ። ቅድሚ ሕጂ ኣብቲ ሊግ ንኣሰልጣኒ ዘይተኸፍለ ገንዘብ ከፊላ ንቤኒተዝ ከተስርሖ ዝጸንሐት እዛ ጋንታ ኣብ መወዳእትኡ ነቲ ምስ ሊቨርፑል ብምዃን ጽዋእ ሻምፒዮንስ ሊግ ኤውሮጳ ዘልዓለ ኣሰልጣኒ ኣሰናቢታቶ ኣላ። ማንቸስተር ዩናይትድን ኣታላንታን ኣብ መስርሕ ምስጋር ብራዚላዊ ኤደርሰን ብቓል ደረጃ ኣብ ስምምዕ ከም ዝበጽሓ ተገሊጹ። ብዘይካዚ ኤደርሰን ብውልቁ ምስ ማንቸስተር ዩናይትድ ኣብ ውልቃዊ ስምምዓት ብዝምልከት ኣብ ምርድዳእ ተበጺሑ ኣሎ። እቲ ዝተርፍ ነቲ ናይ ክፍሊት መስርሕ ኣብ ናይ መወዳእታ ምዕራፉ ምብጻሕ እዩ። ኣብ ዝቕጽሉ መዓልታት ድማ ነዚ መስርሕ ናብ መፈጸምትኡ ዘብጽሕ ርክብ ከካይዳ ምዃነን ነዚ ዜና ዝዘርግሐ ኢጣልያዊ ማቲዮ ሞሬቶ ሓቢሩ። ብመሰረት ተበጺሑ ዘሎ ስምምዕ፣ ኣታላንታ ካብ ሽያጥ ኤደርሰን ካብ ማንቸስተር ዩናይትድ 45 ሚልዮን ኤሮ ክትቅበል እንከላ፣ ኤደርሰን ድማ ዓመታዊ 5 ሚልዮን ኤሮ ኣታዊ እናረኸበ ክሳብ 2031 ክጻወት እዩ። ዝቕጽል ዓመት ብዘይ ፔፕ ጓርዲዮላ ህይወት ንምጅማር ተበጊሳ ዘላ ማንቸስተር ሲቲ፣ ንኣከፋፋሊ ኖቲንግሃም ፎረስት ኢልዮት ኣንደርሰን ናብ መሰልዓ ክትጽንብሮ ምስቲ ወዲ 23 ዓመት ተጻዋታይ ብውልቃ ከም ዝወደአት ጋዜጠኛ ዘ ኢንሳይደር ኒኮላስ ሽረ ሓቢሩ። ምስ ኣንደርሰን ውልቃዊ ስምምዓት ብምእሳራ ነዚ መስርሕ ተቖጻጺራቶ ዘላ ማንቸስተር ሲቲ፣ ብዛዕባ መሸጢ ዋግኡ ብዝምልከት ምስ ክለቡ ፎረስት ርክብ ጀሚራ ምህላዋ ሽራ ወሲኹ ሓቢሩ። ካብ 49 ግጥማት ናይ ኩሎም ውድድራት ፎረስት ኣርባዕተ ሸቶን ሓሙሽተ ቀረብን ገይሩ ዝርከብ ኣንደርሰን፣ ብትራንስፈር ማርኬት 60 ሚልዮን ኤሮ ዝትመን ተጻዋታይ እዩ። ብልቓሕ ምስ ብርክት ዝበላ ክለባት ኣብ ምጽዋት ዝጸንሐ ኢስቶንያዊ ሓላው ልዳት ኣርሰናል ካርል ሃይን፣ ካብ ዝቕጽል ዓመት ጀሚሩ ብቐዋምነት ናብታ ኣብዚ ናይ ውድድር ዓመት ብልቓሕ ክጻወተላ ዝጸንሐ ጀርመናዊት ክለብ ቨርደር ብረመን ተጸንቢሩ። ኣብ 2019 ኣብ ኣርሰናል ናይ ፕሮፌሽናል ኮንትራቱ ዝኣሰረ ሄን፣ ኣብ 2018 ካብ ኖመ ዩናይትድ ናብ ኣርሰናል ፈሪሙ። ብማልያ ኣርሰናል ዘካየዳ ናይ ፈለማ ናይ ሲኒየር ጸወቱ ድማ ኣብ ሕዳር 2022 ኣብ ግጥም ካራባኦ ካፕ ኣርሰናል ኣብ ኤምሬትስ ኣንጻር ብራይተን ኣብ ዘካየደቶ ግጥም እዩ። ካርል ሃይን ንሃገራዊት ጋንታ ኢስቶንያ ወኪሉ 45 ኣህጉራዊ ግጥማት ዘካየደ ሓላው ልዳት እዩ። ሽወደናዊ ናይ ቅድም ኣጥቃዓይ ኢንተር ሚላን፣ ኤሲ ሚላንን ማንቸስተር ዩናይትድን ዝላታን ኢብራሂሞቪች ኣንጻር እንግሊዛዊ ሻምፒዮን ከቢድ ሚዛን ታይሰን ፊዩሪ ኣብ ዓንኬል መኾተ ጉስጢ ኣትዩ ኣንጻሩ ክገጥም ምዃኑ ሎሚ ኣብ ናይ ኢንስታግራም ገጻቱ ኣብ ዝጠቅዖ ጽሑፍ ኣፍሊጡ። ንመኸተ ጉስጢ ናብ ናይ ቅድም ክብሩ ንምለሶ ዝበለ ዝላታን፣ 1 ነሓሰ ኣብ ዱብሊን ኣየርላንድ ኣንጻር ታይሰን ፊዩሪ ክገጥም እዩ። ታይሰን ፊዩሪ ድሕሪ ኣንጻር ዝላታን ኢብራሂሞቪች ዝገብሮ ግጥም ኣንጻር ወዲ ሃገሩ ኣንቶኒ ጆሽዋ ክገጥም ቆጸራ ሒዙ ብምህላዉ ኣንጻር ኢብራ ዝገብሮ ግጥም ከም መዳለዊ ነዚ ዓቢ ውድድር ክኾኖ እዩ። ነዚ ዜና ዝሰምዑ ደገፍቲ ኢብራሂሞቪች ብዘለዎ ናይ ታይኮንዶ ክእለት ንታይሶን ፊዩሪ ሰከንድታት ኣብ ሪንግ ኣይከጽንሖን እየ ብምባል ነቲ ግጥም ዝካየደሉ ዕለት ብሃንቀውታ ይጽበይዎ ምህላዎም ገሊጾም። እምበኣርከ ዝኸበርኩም ተኸታተልቲ ሲኔማ ሰመረ፣ ናይ ሎሚ ትሕዝቶይ ኣብዚ ዛዚመ ኣለኹ። ብምክትታልኩም ኣዝየ የመስግን። ሰላም። ሲነማ ሰመረ፣ ሰመረ፣ ካብ ግዜ ናብ ግዜ ሓይልና ደለበ፣ ፍልጠት፣ ሓጎስ፣ ደስታ፣ ሰሓቕ፣ ስኒት፣ ሩፍታ፣ መኽሰብ እናሃበ። ሲነማ ሰመረ፣ ኣብ ሲነማ ሰመረ፣ ቀጥዑሙ ዝነቀ፣ ልዑል እዩ ዓቕማ፣ ኮሜዲ፣ ድራማ፣ ዕላላት፣ ዋዛታት፣ ስፖርት፣ ፊልምታት።